እያንዳንዱ ኢትዮጵያዊ በአመት ከ145 እስከ $235 ወይንም እስከ 35,000 ብር ድረስ ይከፍላል። ለማን እንዴት? ስለ ስውሩ ግብር የወጣው አዲስ ጥናት ይህንን ይላል። አንድ ሰው ሱቅ ሄዶ ጨውም ይግዛ፣ ስኳር፣ ልብስም ይግዛ፣ የቤት ዕቃ ይህንን ግብር ይከፍላል። የማይታይ የማይነገር ግብር፣ ትልቅ ኪሳራ። 35,000 ብር እንደየኑሮ ደረጃው የሆነ ነገር ማድረጉ አይቀርም። በዝቅተኛ የኑሮ ደረጃ ለሚገኝ አንድ ቤተሰብ ብዙ ቀዳዳ ይሸፍናል። የእያንዳንዱ ተደምሮ እንደ ሀገር በየዓመቱ ከ19 እስከ 31 ቢሊዮን ዶላር የሚገመት የሀገር ውስጥ ጠቅላላ ምርት ወይንም ጂዲፒ እያጣን ነው። ከም ትሪእዎ ዘለኹም ብልጽግና ኣብ ዕብዳንገቱ እዩ ዝኸይድ ዘሎ ክበሃል ከሎ ምግናን ኣይኮነን። ሓድሽ መጽናዕቲ ከም ዝብሎ ዘሎ ብዓመት ሓደ ሰብ ሳብ 35,000 ብር እዩ ዘጥፍእ ዘሎ። ንምንታይ? ኣብ ደገ ባሕሪ ስለ ዘይብልና ብወደብ ክመጽእ ከሎ ብሎጂስቲክስ ክመጽእ ከሎ ገለመለ ዝመጸና ዘሎ ዕዳ እዩ። እዚ ድማ ኣብ ደገ ባሕሪ ናይ ካልኦት መንጢልና ንኽንወስድ ክሳብ ክንደይ ኣገዳሲ ምዃኑ እዩ ዝነግር ዘሎ ብሃገራዊ ቴሌቭዥን። አሚን ዲስ ኢዝ ፋክት ኦፍ ላይፍ። እዚ እቲ ኩንነት ናይ ዓለም እዩ ማለት ባሕሪ የብልካ ባሕሪ እንተዘይብልካ ክንምንታይ ምኽንያት ከም ዘለካ ጌርካ እንተቕረብካዮ ዝመጽእ ነገር የለን። ኦል ዩ ከን ዱ ሓደ ነገር ከምዚ ዓይነት ፕሮፓጋንዳ ዝገብር ሃገር ወራር ዝደሊ ምስ ዝኸውን ጥራይ ዝኻፍሉ ይብልሒ ናይ ርእሲ የድልየካኒ ንኽትፈልጦ። ክልተ ሰባት ኣለዉ ጎረባብቲ። እቶም ሓደ ገዛ ኣብ ሓንቲ ክፍሊ 8 ስድራ ቤት ኣለዉ። ኣብታ ጎረቤቶም ድማ ቪላ ኣለዎም ገዛ፣ ክልተ ቆልዓ ድማ ኣለዎም። እቶም 8-9 ስድራ ቆልዓ ዘለዎም ስድራሲ እዚኣቶም ክልተ ድኳን ካለዎም ንበሎም እቶም ቪላ ዘለዎም። እዚ ኩሉ ገንዘብና ናብኦም እዩ ዝኸይድ፣ ገዝኦም ሰፊሕ። ስለዚ ቀቲልና ክንወስዶም ኣለና ምባል ማለት እዩ። ልክዕ ከምኡ ዝብል ሰብ የለን። ኣብ ኩውንነት ሰብ ነናቱ ንብረት እዩ ዝርኢ። ሂወትካ ክትቅይር ኢልካ ትሰርሕ። ከምኡ ዝበሃል ግን ከምዚ ናይ ካልእ ብሓይሊ ክትወስድ ትፅቡቕ ነገር ሓይሊ እውን ዘይብልካ ምዃን እዩ። ስለዚ we're talking about ሓይሊ። እዚ ሰብ እዚ ኩሉ እዚ ዝገብሮ ዘሎ ብሃገራዊ ቴሌቭዥን ናቱ ነቲ ውሽጣዊ ፀገማቱ ንምሽፋን እዩ። ከምዚአን ጥራይሲ ከባቢ 10 ቪድዮታት ወፅአን ኣለዋ። ተቆራረፀ በት ሃገራዊ ገሊኡ በት ኢሲቢ ዝበሃል ገሊኡ ሃገራዊ ቴሌቭዥን እየ ዝብለኩም ዘሎ። ብሙሉእ ድማ ንኤርትራ ታርጌት ዝገብር እዩ። ጥነ ኢላ ከምፃልኩም ኤርትራ ነጎሽት ክትገብር ትደሊ ሃገር ኣይኮነትን። ምሳና ስምምዕ ክትገብር ኣይደልን እያ። ንዓና ቀርቂራ ንምሓዝ ጥራይ ዕላማ ወላ ሓንቲ ኣጀንዳ ናቶም ፕላን ዝበሃል የብሎምን። ሻዕብያ ካብ ዝመፁ ሃገር ካብ ዝሕዙ ክሳብ ሕጂ ዝኾነ ነገር ገይሮም ኣይፈልጡን እዮም። ንዓና ምቕርቃርን ንዓና ፋሕብትን ምእታውን ጥራይ ዕላማኦም ዝብል ሓደ ኣርቲክል እውን ነዊሕ ፅሒፎም ኣለዉ። I'm gonna show you everything። ኩሉ እዚ ነቲ ናብ ኤርትራ ክገብርዎ ዝደልዩ ዘለዉ ፕላን ነቲ ህዝቢ ኮንዶ ኾን ይኣምነና ኸውን ይብለው። እቲ ህዝቢ ድማ እንታይ ብሎም ኣሎ? ጌት ኣውት። እዚ ሓሶት ምዃኑ ኩሉ ሰብ ይትፈልጦ። ከመይ ጌርካ ኢኻ እስኻ ምሉእ ዘበንካ ብጅቡቲ ዝመፅእ ዝነበረ ሎሚ ኣብ ምስ በፅሕ 35,000 ኮይኑ ከቢዱ እዚ ኩሉ መናብረ ሰማይ ዘይቡ ዘሎ ፅሉላት ድዮም እቶም ሰባት። 35 ዓመት እኮ ሓሊፎም እዮም። እንተወሓደ 20 ዓመት ካብ ጅቡትን ካብ ካልእን ዝመፆም ነይሩ። ስለዚ ሎሚ ዓቢ ስለ ዝመፀ ኩናትን ወረ ኩናትን ገይሩ ንሃገር ሕምስምስ ብሳብ በላድዩ ኣብይዎም ንመለስ ንምንታይ ንምሽፋን እዚ ነቲ በዓሎም ፈንዮሞ ዘለዉ ሽግሮም ስለ ዘይውዳእ። የወልቃይትና የራያ ውሳኔ የቀሰቀሰው ተቃውሞ ከመጪው ሀገራዊ ምርጫ ጋር በተያያዘ አወዛጋቢዎቹ ራያና ወልቃይትን በተመለከተ በዛሬው ዕለት በፌዴራል መንግስት አንድ ውሳኔ ይፋ ሆኗል። ይህ ውሳኔ በእነዚሁ አካባቢዎች ባሉ የምርጫ ክልሎች ምርጫ የሚካሄደው በየትኞቹ ክልሎች ውስጥ ሆነው ነው በሚል ሲያነጋግር ለቆየ ጉዳይ ምላሽ የሰጠው አቢ ናይ መወዳእታ ካርድናቱ ዝነበረት እዚያ ነይራ። እዚ ብብልጽግና ተታሒዙ ዘሎ ኣከራኽር መሬት ዝበሃል እዚ መሬት ናይ ሕመራ ወልቃይት ገለመለ ዘሎ ወይ እውን ብናይ ትግራይ ድማ ምዕራብ ትግራይ ተባሂሉ ዝፍለጥ እዚያ ሓንቲ ካብትን ንኣምሓራ ንትግራይ ኣብ ናይ ኩናት ሓድሕድ ንምእታው ዝጥቀሙላ ዝነበሩ ጌም ሒዝዋ ዝነበረ ካርድ እያ። ብወገን ኤርትራ ናይ መወዳእታ ካርድናቱ ዓሰብን ባሕርን እያ ኣውፂእዋ እዩ። ብወገን እዚኦም ኣብ መንጎ ኢትዮጵያን ኣምሓራን ድማ ኩሉ ፈቲኑ ምስራሕ እንታቢዎ ኣብ ናሕድሕዶም ከዋጎም እዩ። and the plan has just arrived። እታ ፕላን ናቱ ድማ ኣብ ስራሕ ተራእያ ኣላ። ነዚ ጉዳይ እዚ ብዙሓት ተጋሩ ሪያክት ዝገብርዎ ዘለዉ ክንርኢና። ምክንያቱ ዓብዪ ፖለቲካዊ ነውፂ ፈጢሩ ዘሎ መጀመርያ እቲ መግለፂ ብኩሎም ፖለቲከኛታት ናቶም በቲ ሃውስ ኦፍ ፌደሬሽን ይወፅዩ ዘሎ እንታይ ዝብል ሃውስ ኦፍ ፌደሬሽን removes 5 districts from Tigray region oversight for upcoming 7th general election። ንዝመፅእ ዘሎ ሻብዓይ ምርጫ ዝበሃል ዘሎ 5 ወረዳታት እዮም ዝብልዎም ቀበሌታት ኣይደኖ ዲስትሪክትስ ኢልዎም ኣሎ። ወረዳ ክኸውን ይኽእል እዩ። ዲስትሪክትስ 5 ወረዳታት ካብ
ናይ ትግራይ ምሕደራ ኣውፅዩ ኣልይወን ኣሎ እዚ ድማ ساتن مريجان كمستخالي كفال كوينن مريجا كجبرا مالتيو. Ethiopia's House of Federation has ordered the Afghan federal parliamentary elections نايبايتو مريجا مالتيو in 5 electoral districts previously under the Tigray regional state to be conducted outside of the Tigray administration. كاب تግራይ ኣብ ትሕቲ መርሕነት ኣብ ትሕቲ ምምሕዳር ናይ ትግራይ ዝነበራ ካብኡ ወፅየን ንኽእለያ ownership claim is resolved. Okay. The decision was communicated to the National Election Board of Ethiopia in a letter dated 3rd February 2026 መልእኽቲ ካብታ House of Federation ዝብል ናብቲ ናይ ምርጫ ቦርድ ዝበፅሕ ማለት እዩ following NEB the National Board of Election ዝብል ዘሎ publication late January of electoral districts and polling stations for voter registration. ስለዚ እዚ ውሳነ እዚ ድሮ ንሓያል እዋን ገይሩ ዘሎ ምዃኑና ንርኢ ዘለና The board publicized the districts is based on pre-war electoral بزخانه من ينتن عدثات رئيس زلغو حمراء وستن تقراي اوكي زين ينتن ستيت حمراء كفت حمراء والقايت ورداس كمدما similarly polling stations عدرمت كمون يا كالوت حنت عدون تريفات هليا زياتن ناب كاب تقراي وصاين كخون يم وسينم زلو زدما نتي بايتو ناي تግራይ بخلتي وغن نتي ፖለቲከኛታት ናይ ትግራይ ኣብ ትግራይ ንዘሎ ይኹን ወላ ምስ ብልጽግና ሓኪሉ ዘሎ ንኽልቲዮም ኣብዚ ጉዳይ ዝተመሊሶም ጫውጫውታ ከም ዘስምዑ ገይርዎም ኣሎ በዓል ጌታቸው ረዳ ኮላይ ነዚ ጉዳይ እዚ መዕለብ እንተዘይገርኩምሉ ኣብ ምርጫ ክንሳተፍ ኣይኮናን ኢሎ so Tigray's Democratic Solidarity rejects House of Federation decision threatens to boycott elections and similar ስለዚ በመንገዲ ቤት ምክሪ እቲ ናይ ህወሓት ጸጥታ ቢሮ መልሲ ይብልሎ ነዚ absolutely reject ከም ዝገብሮ ንዑ ክንርማ ድሕሪዩ ኣብቲ ብትግራይ ዝወሃብ ዘሎ መጀመርያ ድሓን ነቲ ኩነታት በዓል ተጋሩ ክዛረብሉ ከለዉ ክንሰምዕ ቦርድ ኢትዮጵያ ደሞ ኣንቲ ሓድሽ ነገር ኳ ይኸውንን መረፃ ዋጋ የብሉን 2018 መረፃ ተካሄደ ኣይተካሄደ ንትግራይ ዋጋ የብሉን ግን ወላ ንሃገር እውን ዋጋ የብሉን ግን لما عند تواهي وزل مجلسي تحسوا أنت أيو تواهي وزل بوجن تجري تواهي وزل ريفلكشن لما تروحها هو عاد مجلس أوتيو زي ما حد مجلس أوتيو ودبات تجري ونا تنقل إذا مثلاً سوالتون أوتي أنت سوا خينهم حالا مريت لو متهم عفار ون مجلس أوتيهم كي مسماريو لو على ونحنا لما أوتيهم له قط عفت إيو علو تحسوا أنت أيو المجمرة أنت أيو أبي خوزينة وخاطر الزدالي أنت أيو هو نجمر سنا overall نتكلم عن حران وتر ونشتي خداد ديو ديلي زلو سبعة مسألة دلوس أو سنجمرو overall يعني اللي استالينا زرا ميديا خمس غيرنا قول هذنا خلينا نحكي على السلسلة حكمنا استالينو نزح على 5 عامات أب تيمج تقرأ ميديا هاوس يخون أب زرا ميديا بورك خاطاش كا أنت تقرأ سلسلة خون كاتجي ما خمس كنا كايدلي لما أنتي وتي دولة مبلغي ويكعلم أنتي زرعنا وفيدريشن كرويت وسانة جيت وفيدريشن نالاش حدش نقدر يمثل مر سيل خاط لبي الكحطرية خلها كو مريت تقرأي وريرو هودي الكوزم حضرك 5 عامات غيره تكمل إسراء 4 دورار كاب جمرنا ودي حد سمن I think دار شدشته وتحت كون حيث دلكو معرات تقرأي سلم تقعا أو كبابي حداد 2015 تكمل 2015 كان اتحاد كل اللي كاتو تريح أنا حويس وزن كل حد ولزقنا كويس زنا ولزقنا وريرو بمحضرات تحت فدرال أمس تحت محارب هذا قربت اللي أنفتك بكم سلزلو خيه تي ناي تقراي لو مريت بزنا هزنا إثيوبيا حق منقستي أب تقراي زنبرة بزي من مخنيات نتحق منقستي مسارات غيرهم زتلعلو نجار أبزي ولو أقدموا وريرو حزن تبقى هزون بتي ورار قتل سلازلة
መረፃ ኣብ ናይ ትግራይ ኣብቲ ናይ ትግራይ ልኡላውያን ናይ ትግራይ ቦታታት ዘይኮነስ ብካሊእ መንገዲ ካየድ ከም ዝኽእል እቲ መረፃ ብሓፂሩ እዚ ናይ ትግራይ መሬት ዝወርር ዝብሕት ትሕዝቶ ዘለዎ እቲ መግለፂ ማለት እዩ ኣብዚ ሓንቲ ነገር ኣርያ ክትስተኻኸል ዝደልያ ነገር እንታይ እዩ እዚ መግለፂ እዚ ኣዋጅ እዚ ወይ እዚ መምርሒ እዚ ንወሎ ብልፅግና ስርዓት ብልፅግና እንተይርአዮን እንተይወሰነሉን ስቂሉ ናይ ፌደሬሽን ቤት ምክሪ ከውፅኦ ኢልካ ምሕሳብ ትክክል ኣይመስለንን ምክንያቱ ዝተወሰነሉ እዩ ተወሲኑ ዝተውሃቦ እዩ ዝሰርሕ ዘሎ ስለዚ እቲ ዋና ምንጪ ናይዚ መግለፂ ዝኾን ዘሎ መንግስቲ ኢትዮጵያ ብዓብዩ ማለት ኩሉ መንግስቲ ኢትዮጵያ ክብል ከለኹ ኩሉ ይፈልጦ እዩ ማለት እዩ እምበርስ ኢሉ ምስ ሓደ ውልቀ ሰብ ስለዝደለየ ንሱ ምስ ወሰነ እንደገና ኣብ መረፃ ቦርድ ዘለው ፈፀምቲ ኣካላት ይፅሕፍዎ እዮም ኢልካ ምሕሳብ ትክክል ኣይመስለንን ስለዚ ብልኩዕ ምግላፅን እቲ ቃልሲ በዚ ደረጃ ክኸውንን ከም ዘሎ ክስምር ይደሊ ካብኡ ቀፂሉ እዚ ትማሊ ዝረኣናዮ መንፈስ ትግራይ ሒዝካ ነቶም ካልእ ተፈላላይ እውን ክስርሐሎም ዝኽእል ተፈላለየ ኣማራፅታት ክቐርብ ዝኽእል ትግራይ ሒዝካ እምበር ትግራይ ተይሓስካ ዝግበር ነገር የለን ዝብል ትርጉም እዩ እቲ ናይ ትማሊ ዝነበረ መግለፅታት ማለት እዩ ስለዚ ብጣዕሚ ፅቡቅ ከም ንሪኦ ዘለና ኣብይ ኣሕመድ ነዚ ከባቢ እዚ እቲ ዝዓበየ ሓደጋ ምዃኑ ብዙሕ ግዜ ተዘሪብሉ እዩ ቢገስት ናይ ሴኪሪቲ ፀገም ኣብዚ ቀርኒ ኣፍሪካ ብልፅግናን ኣብይ ኣሕመድን እዩ እዚ ድማ እንታይ እዩ ኣብ ዲቫይድ ን ኮንከር ብሎ ዝቐደም መቃቂልካ ግዛእ እታ እንኮ ስትራቴጂ ናቱ ንስልጣኑ ንዕድመ ስልጣኑ ንፖለቲካዊ ዕድመናቱን ከተናዋሓሉ ትኽእል ንሳያ ሓደ ካብቲ ንነዊሕ እዋን ዝዝረበሉ ዝነበረ ገይም እዚ እዩ ነዚ ትግራይ ዝበሃል ፅቡቅ ገይሩ ከዳቅቆ ምዃኑ ሓሲቡ ነይሩ እዩ ስለዚ ምድቃቅ ናቱ ድማ ቃል ብቃሉ እናጥቃቅካ ክትከይድ ክትክል ኣለካ ሊትራሊ ስለዚ በቲ ሓደ እናጉደልካ እቲ ፖለቲካዊ ሊት ናቱ ኣብ 2-3 መቂልካ ኣብ ንሓትሕዱ ኮፍ ከም ዘይብል ሕጂ ድማ ብጥሜትን ብስቃይን ብእፅዋን ጌርካ ድማ ፈፂንካ ተስፋ ከም ዘይህልዎ ትገብር ስለዚ ኣብ ትግራይ ዘለዎ ኣብይ ኣሕመድ whatever it is እንታይ ትፅልእናቱ ኣብ ምንታይ እዮም ውዒሎሞ ዞም ተጋሩ ኣይፈልጥን እየ ምክንያቱ እሶም እዮም ዕብዮም ምንዑ እዚ ከም ወታደር ኮይኑ ገለመለ እኳ ምስ ኣብ ትሕቲ ህወሓት ይዓብዩ ስለዚ ብዘይ ናይ ህወሓት ድጋፍ ኣብዛ ይንበፅሕ ነይሩ እንታይ እዩ እቲ ፀገም ናቱም እዚኦም ግን ምናልባት they really need to figure it out መፍትሒስ ክረኽብሉ ክኽእሉሎም ክሳዕ ክንዲዚ ንዓታቶም ብፍሉይ ከም ዝክገብሮም ዝኽኣለ ቅድሚ ሕጂ ዝተገበረ ይኣክል ብዝኾነ ይኹን ምክንያት ኢልካውን ክትሓልፎ ዘይትኽእል ምክንያት እዩ ዝደሊ ሕጂ እውን ናባቶም ዘሎ ታርጌት በቲ ታሕቲ ነትራያዶ ኣለማጣቶ ዝብል ዘሎ ክበትኮዩ በዚ እቲ ምዕራብ ትግራይ ስለዚ ትግራይ ቀስ ብቀስ ኩላ ክበልዓ መደብ ከም ዘለዎ ኢና ንርኢ ዘለና ነቲ ተሪፉ ዘሎ ትግራይ እውን እኮ ሰላም ኣይሃቦን ኣሎ ውሽጡን ውሻጡን ኣትዩ የናውፅ ኣሎ ስለዚ እዚ ነቶም ተጋሩ መረዳእታ ክኾኖም ይኽእል ለንቀነ ግን ወታደራዊ ተሃዲድ እውን ቀፃሊ ይቅፅል ስለ ዘሎ እስኪ ኣብዚኻ ንስማዕ እቲ ወታደራዊ ተሃዲድ ካበይ ዝመፅእ ዘሎ ፊልም በሳህል ናቅፋ ፊልም የሚመስል ግዳጅ ፈጽመዋል። በደርግ ዘመን ከሻዕቢያ ጋር በነበረ ጦርነት በርካታ አስደማሚ ግዳጆችን ተወጥተዋል። በኢትዮ ኤርትራ ጦርነት ውጊያ ጊዜ ውጊያ ቀያሪ ሚና ተጫውተዋል። ግዳጅ ፈጽመዋል። እንታይ ብላሎ አቶ ብርሃን ጁላ ናቅፋሲ ለንቀነ ክዝክራ ቀኒ ኢሎ እንድዒ ገለ ዶ ነፍሱ ወቃሕካሕ ክብሎ ቀኒ ይመስለኒ ናቅፋ ክብል ቀኒ ኢሎ ኣብ ናቅፋሲ ፊልሚ ዝመስል ስራሕ ሰሪሖም ይብላሎ እወ ፊልሚ ዝመስል ኣብ ናቅፋ ሰራሕኩሞ ኣብቲ ፊልሚ ግን እቶም ግሬት ካራክተርስ ወይ ግን እቶም ብሉፃት ኣክተራት ሻዕብያ እዩ ነይሩ እቲ ሕማቅ ቪለን ወይ ከዓ ትፀላኢ ትዝማረኽ ትዝመውት ትዝጠፍእ ግን ናትካ ሰራዊት እዩ ነይሩ የስ ፊልሚ እዩ ነይሩ ናይ ሳሕል ክንርኢ ከለና ንሕና ፊልሚ ከም ንርኢ ዘለና እዩ ዝመስለና ዋላ እኳ ጅግንነት ብዝላዕለ ደረጃ ተፈፅመሉ እንተኾነ እቲ ፊልሚ ግን ጅግንነት ናይ ህዝባዊ ግንባር ኢና ርኢና ናይቶም ኣያታትና ኢና ርኢና ንስኻትኩም ኣብኡ ዕስለ ክትመፁን በቦታኹም ክትሕዙን ኢና ርኢና እቶም ዝተረፍኩም ድማ በዓል ንስኻ ካብቲ በትሪ ናይ ሻዕብያ ስለ ዝተረፍኩም ጥራይ ፊልድ ማርሻል ተቐይርካ ኣለኻ ንስኻ ዘፍረስካዮ ድፋዕ ኣይሰማዕና ንስኻ ሰበርካዮ ታባይ ረኣና ተማሪኽካ ኢድካ ሂብካ ሃዲምካ ብሰላምካ ስለተመለስካ
ንስኻንቶም ከባቢኻ ዘለውን ገሊኦም ጀነራላትን ኮነሬላትን ኮይኖም ንስኻ ድማ ፊልድ ማርሻል ኮይንካ ስለዚ ንናቕፋ ክዝክር ምኽኣልካ ስቲል መቸም እታ በትሪ ናይ ናቕፋ ኣብ ዙርያኻ ክትህሉ ከም ትኽእል ኣብ ሓንጎልካ ክትህሉ ከም ትኽእል ምግማት ኣድላይ እዩ ዝቐፅል ፋኖ እንታይ ይገብርዎም ኣለዉ ነዚ ሓዲድ ዝገብር ዘሎ እንታይ ይብልዎ ኣለዉ እንታይ ይገብርዎ ኣለዉ ንስማ ግን አለሁ መሳይ እንግዲህ በአለፋ ወረዳ ዋና ከተማ ሻውራ ከ5 ቀን በፊት የመከላከያ ሰራዊቱ ለቆ ወደ ደልጊ ከተማ ሄዶ ነበረ። ከመከላከያ ሰራዊቱ አንድ ክፍለ ጦር በሻውራ ከተማ ለረጅም ጊዜ የቆየ ቢሆንም ነገር ግን ከበባ እንደሚፈጸምበትና በዛ አካባቢ የሚንቀሳቀሱ አድዋ ኦሜድላና ካራማራ ክፍለ ጦሮች እንደተከበበና ሊመታ እንደሚችል ተነጥሎ እንደቀረ ከዋናው ማዘዣ ጣቢያ ከባህር ዳር የሚሆን ከጎንደር በጣም የራቀና የተነጠረ እና እገዛ ላይ ሊደርስለት እንደማይችል ስለተረዳ ወደ ጎንደር ጠጋ ማለት ፈለገና ወደ ዋና ከተማ ከም ንሪኦ ዘለና እቲ ኩናት ምስ ፋኖ ኣብ ዝበርትዐ መልክዕ ይቕፅል ከም ዘሎን ፋኖ ድማ ናይ ብሓቂ ሓያል ዝኾነ ግንባር ከፊቶም ነዚ ብልፅግና እንታይ ይብልዎ ከም ዘሎ ኢና ንርኢ ኣብ ብዙሕ ቦታታት እዩ እቲ ኩናት ዝካየድ ዘሎ ከም ዝብልዎ ዘለው ሄቪ ፋይቲንግ ሙታትን ቁስላትን ዘለዎ ካብ ዝቐፂሎም እውን ሓንቲ ነገር ከርእየኩም እየ እቲ ዘጋጥም ዘሎ ኩነታት እቲ መንግስቲ ብዝተኻለ መንገዲ በታቲኹ ከኣትዎም እዩ ዘሎ ነቶም ፋኖ ዕድል ግን ሂብዎ የለውን ኣብ ገሊኡ ፀፊዖም ይመልስዎ ኣብ ገሊኦም ድማ ይማርኽዎን ይቐትልዎን ከም ዘለዉ እዩ ዝንገር ስለዚ ከም ትሪእዎ ዘለኹም ኣብ ዘርከቡ እንታይ ኢኻ ትብሎ እዚ ፊልሚ ኢኻ ትብሎ እምበር እዚ ኣብዚ ክፍክር ዝፀንሐ ሰራዊት ኣይሶምን ኣይ ሳለስቲ ኣብኣ ከሎ ግምጥል ኢሉ ከምዚ ኢሉ ተማሪኹ ኢዱ ንላዕሊ ኣይ ቲንክ ስልጠና ናቱ እዚ ብትሪእዎ ዘለኹም መናውራ ከመይ ጌርካ ቅልጥፍ ኢልካ ተሃዲድ ጌርካ ትማርኽ እዩ ዝመስል ምክንያቱ ኣብዚ ከምዚ ንሶም ዘርእይዎ ዘለው ሓደ ኣብዚያ ፅቡቅ ገይሩ ተዛሪቦም ነይሩ እዚ ሃብታሙ ዝበሃል ቤላ ገይሩ ዘላድዮም ኣብዚ ስምዕዎ ያስመረቀውን ኃይል ሸዋ ሊልከው ይችላል፣ ጎጃም ሊልከው ይችላል፣ ቤተ አማራ ወሎ ሊልከው ይችላል፣ እንደገና ጎንደር ሊልከው ይችላል። ይሄ የምታዩት ባለ ቦኔት የሚፎከርበትና መሬት ላይ ሲመጣ የሚገጥመውን ልዩነት ታውቁታላችሁ። እነዚህን ተዋቸው። ባለ ቀይ ቦኔት እንስራ ሲሰብር ወደ ላይ የዘለለ ሲፈርጥ በእሳት ውስጥ ሲሾልክ ምናምን ካሳዩ በኋላ በጀልባ በምን ሲያዘልሉት በየባህሩ ላይ ካሳዩ በኋላ የምኒልክ ምድር ሸዋ ላይ ለቀቁት እና አርበኛ መከታው ማሞ ቆሉትና አቆየ ባቂ ኣብቲ ስቴዲማት ኮይኖም ክፍክሩ ከለውን ኣብታ ባይታ ክመፁ ከለውን ከምዛ ትሪቦዝ ዘለዎም ሕልክስክስክስክስ ናበልዮም ዝመፁ ኣይ ቲንክ እቶም ፋኖ ወላ ሰልችዎም እዩ ኣብዚ እዋን እዚ ንዖም ንምምራኽ ሰልችዎም ከም ዘሎ ኢኻ ትርኢ ብረቶምን ገለመሊኦም ድማ ቀፃሊ ከምዚ ኢሉ ይመፆም ኣሎ ሕጂ ንፋኖ ሲ ሻዕብያ እዩ ዘሰልጥኖ ዘሎ ወይ እውን ንፋኖ ሻዕብያ እዩ ዘዕጥቆ ዘሎ ክትብሉ ክትሓፍሩ ጥራይ ዘለኩም ምክንያቱ ባዕልኩም ኣሰልጠንትናቱ ባዕልኩም ብረት ወሃብቲ ናትኩም ባይ ደ ወይ ሕጂ ሕሉፍ ሓሊፍዎም ንፋኖ እንታይ ይመፆም ኣሎ ድራማ ከም ድራማ ገይርኩም ሰሩ ዳን እዚ ድራማ ይኸቱ ብሎ ተኸል እምበር ውግውን ክትብላይ ተኸልና ሰላም ወንድማችን እንዴት ቆየ? በመጀመሪያ ራስን አስተዋውቀ። ስሜ ስሴታ ደስ ዘውዴ ይባላል። ማዕከላዊ ጎንደር ተራያ ያለስ። በጣም ጥሩ። ስትታገል ማለት በጠላት አስተላለፍ በነበርክበት ሰዓት ከምዚ ትሪእዎ ዘለኹም 6 ብረት ሒዙ ካብቲ ሰራዊት ናይ ብልፅግና ነዘን 6 ከላሽናትን ገለን ተሰኪሙ ናብ ፋኖ ከም ዝተፀንበረ እዮም ዝነግሩ ዘለው በቃ እቲ ፋኖ ዝበሃል ሲ ካበዩ ዕጥቅን ስንቅን ዝረክብ ዘሎ እንድሕሪ ኢሎምካ ካልእ ዘረባ የብሉን ጀስት ኣብ በዓል ድዕጥቆን ደስንቆን ዘሎ ስለዚ እዚ ንባዕሉ ከማ እንተሪኢኹሞ ናይ ብሓቂ 4 ካላሽንኮቭ ሒዝሎም መፅኡ ንባዕሉ ኣብቲ ናሽናል ዲፈንስ ፎርስ ዝነበረ ከምኡ ድማ ኣብቲ ስፔሻል ፎርስስ እውን ኣባል ዝነበረ ዓብ ስልጠና ዘለዎ ዓብ ኪላ ወይ ወታደራዊ ኪላ እዩ ነይሩ ስለዚ ብከምዚ መንገዲ ነቲ ተመክሮ ናቶም ነቲ ምስጢር ናይቲ ሰራዊት ናይ ብልፅግና ሕሉፍ ሓሊፎም ድማ ከም ህያብ ድማ ነቲ ብረታት ናቱ እውን ተሰኪሞም ናብ ፋኖ ይፅምበሩ ኣለዉ እዚ ድማ እዩ እቲ ናይ ፋኖ ቀፃልነት ዓወት ናይ ፋኖ ሲ ካብ ዜሮ ዝመፅእ ዘለኹም ዘይኮነ እዚ ካ እንታይ ዘርእየካ ዓብዪ ክንዲ ዝፈከረ እንተፈከረ ክንዲ ዝበለ እንተበለ ክንዲ ተዛረበ ዘምፅኦ ነገር የብሉን ምክንያቱ ኣብዚ ስምዕዎ እንታይ ኢሉ ነይሩ እዚ ዘይሓፍር መራሒ ከመይ ገይሮም ሰሪሖም ኣለዎት ቪድዮ ከማ ከሶማሌ ጫፍ በዚህ ብቻ ሳያበቃ
ከሶማሌ ጫፍ እስከ ምጽዋ ጫፍ በባህር የሚያጋጥሙ ሽብሮችን ወንድም ህዝቦችን ደግፈን ሽብርን ለማስቀረትና ልማት ብልጽግናን በቀጠናችን ለማረጋገጥ ለኢትዮጵያ ብቻ ሳይሆን ለቀጠናው በቂ የሆነ ኤሊት ፎርስ ቴክኖሎጂ ከም ትሪእዎ ዘለኹም እዚኣ ካርታ እዚኣ ናይ ዓባይ ብሪጣንያ መንግስቲ ዘውፅኣ ስእሊ እያ እዚ ቀይሕ ትሪእዎ ዘለኹም ከይትኸድዎ ዝብል እዩ ዝኾነ ሰብ ናብኡ ክኸይድ የብሉን እዩ ዝብል እቲ ኣራንሺ ድማ ኣገዳሲ ተዘይኮይና ትኸይድ እዩ ዝብል ኣብቲ ቀጠልያ ክትከዱ ትኽእሉ ስለዚ እዚኣ እያ ተሃገሩ ንክልል ሶማልን ንካልእ ኣፍሪቃን ሰላምን ርግኣትን ከምፅእ ዝኽእል ኤሊት ፎርስ ካብ ሶማልያ ክሳብ ጫፍ ናይ ምፅዋዕ ዝኾነ ሽግር ተጋጢሙኩም ቅሰኑ ወይ በስመ አብ መንፈስ ቅዱስ ስብሳይ ቆርብ ከመን ኣይሓንኽን ወዳይ ማለት አይኖ እቶም ኣብቲ ኣዋሳ ዘለው ኣብ ሰሜን ዘለው ኩነታት ዝርድኦም ከይከውን ይኽእል እዩ ናይ ኢትዮጵያ ኩነታት ከምኡ ገይረ ዝወስዳ ነቶም ብደቡብ ዘለው ህዝቢ ኣብ ሰሜን እንታይ ይካየድ ከም ዘለዎ ኣኽባር ዘለዎም ኣይመስለንን እቲ ዜናታት ዝበፅሖም ኣይመስለንን ስለዚ እንታይ ይዛረቦም ከም ዘሎ ወይ ወንቲ ኩናት ንባዕሎም ኣብ ውሽጦም መዓት ፀገም እንዲ ዘለዎም እቲ ኣብ ሰሜን ዝግበር ዘሎ ኩናት ሰምዕዎ ኣለው ድዮም ኣይሰምዕዎን ኣይፈልጥን እየ ከም ትሪእዎ ዘለዎ ግን ሃገሩ ከም መሓድር ዘይከኣለ ጥሪ ኢሉ ዓለም ከም መሓድር እዩ ዝብትን ዘሎ ግን ወላ ሓንቲ ክትብሎ ይትኽእል ኢኻ ንሱ ከከምናቱ ርእቶን ከከምናቱ ሓሳብን ክኸይድ ይኽእል እዩ ሕጂ ንቐፅል ኣብቲ ካልእ ኣብ ዝሓለፈ ኣርኢናኩም ነርና ዝብልፅግና ሰራዊት ዝበሃል ሞራል ናቱ እንታይ ከም ዝኾነ ሕጂ ድማ ለንቀነ ወፂኣ ዘላ ቪድዮ ረይዋ ንፋኖ መግቢ ሂብኩም ተባሂሎም ግራውቶምን እኽሎምን ከመይ ገይሩ እቲ ሰራዊት ናይ ብልፅግና የቃፅሎ ኣሎ ከም ትሪእዎ ዘለኹም እዚ ሞራል ዘይብሉ ሰራዊት እዚ ገበን ናይ ኩናት እዩ ተረዲኹም እዚ ገበናት ናይ ኩናት እዩ ስለዚ እዚ ኣብ ንሪኦ ዘለና ገበናት ድማ ካብ ግዜ ናብ ግዜ ዝደጋገም ዘሎ እዩ ኣብ ዝሓለፈ ተደጋጋሚ ስለዚ እዚ ጭብጢ እዩ ዘለዎ እዚ ሰራዊት እዚ ሕማቅ ክገብር ዝኽእል ምዃኑ ብጀካ ሕማቅ ምግባርን ምምራኽን ካልእ ቁም ነገር ክገብር ሰራይ ይፈልጥን እዩ ስለዚ ኣብቲ ምስ ፋኖ ዝግበር ዘሎ ኩናት ይዕወት ስለዘየለ ከምዚኣ ገይሩ ነቶም ህዝቢ ንብረቶምን ሕርሽኦምን ክዘርፍ ከበላሹ ክዕኑ እዩ ዝውዕል ዘሎ ኣብ ባይታ ዘይረኸብካዮ ልክዕ ከምቲ ሰራዊት ናይ ደርጊ ዝገብሮ ዝነበረ ባህርያት ኢና ኣብዚ ንርኢ ዘለና ናይ ብሓቂ ታሪክ ተደጊሙ ኣብ ካልእ ቦታ ክፍፀም ከሎ ንርኢ ኣለና እዚ ወላ ቀደም እውን ነቶም መን ኢኻ ትብሎም ከምኡ ይገብርዎም ነይሮም ይኾኑ ይኽእሉ እዮም ሕጂ ናበይ ክንሰግር ደልየ ኣለኹ ቀርኒ ኣፍሪካ ናበይ ገፃ ትኸይድ ኣላ ለንቀነ 2-3 ኣገደስቲ ፍፃሜታት ኣጋጢመን ኣለዋ መጀመርያ ምናልባት ዜና ትከታተሉ ተለኹም እዚኣ ሪኢኹም ኣለኹም መስለኒ እዛ ዜና እዚኣ ኣብ ጅዳ ወራሲ ዓራት ናይ ስዑድያን ፕሬዚደንት ናይ ግብፅን ተራኺቦም ከም ዝተራኸቡ እዩ ዝንገር ኣብቲ ዝተገበረ ርክባት ብዙሕ ሓበራዊ ሽርክነት ከም ዘለዎም እዩ ዝንገር ግን ገለ ካብቲ ብሚድያ ናይ ግብፂ ዝወፀ ዝበልዎ ሓበሬታ ክንርኢ እንድሕር ኮይና ኣብ ታሕቲ እንታይ ዝብል መሲልኩም ኣብ ጉዳይ ናይ ፈለስጢን ብዙሕ ተዘራሪቦም ኣብ ጉዳይ ናይ ዞባዊ ኩነታት እውን ናይ ዓረብ ጉዳይ ድማ ብሽምግልና ክፍታሕ ከም ዘለዎ ኣብ ታሕቲ ግን according to the Egyptian presidency's statement the meeting also discusses several regional and international issues of mutual interest ይብል ቀፂሉ both sides underscored the importance of avoiding escalation and tension in the region ቀፂሎም ድማ supporting peaceful solutions ሰላማዊ መፍትሒ ናይ ፀገማት to crisis through dialogue enhancing Arab solidarity to face challenges ዝኾነ ዘጋጥም ድማ ናይ Arab solidarity ቀፂሎም ድማ they also stressed the necessity of respecting sovereignty of states their territorial integrity and the principle of non-interference ስለዚ እዚ ጉዳይ እዚ ንቀርኒ ኣፍሪካ ዝትንክፍ ኣርስቲ ከም ዝነበረ ትርክብናቶም እውን ክንርኢ ንኽእል ስለዚ እዚ ርክብ እዚ ኣባዝዩ ሓፂር ግዜ ዘጋጥም ዘሎ ዲፕሎማስያዊ ቅልጡፍ ዲፕሎማስያዊ ምንቅስቃሳት ኢና ንርኢ ዘለና ንምንታይ ዕላማይ ከምዚ ቅልጡፍ ዝኾነ ዲፕሎማሲ ዝግበር ዘሎ እንድሕር ኢልካ ድማ ምናልባት ንነዊሕ እዋን ኣብ መንጎ ስዑድያን ግብፅን ዝነበረ ዝምድና ኢማራት ቤላ ጌራ ትፃወተሉ ነይራ ስለዚ ኣብዚ እዋን እዚ ንኢማራት ኣውፅኦም ክልቲኦም ፅቡቅ ዝኾነ ዝምድና ክገብሩ ይደልዩ ስዑድያ ድማ ነቲ ናይ ኢማራት ዘለዋ ፅልዋ ኣብ ግብፂ ማለት እዩ ዝያዳ ንግብፂ ሞር ናብ ስዑድያ ክትፅጋዕ ከም ትኽእል ክትገብራ እያ ስለምንታይ ቨሪ ሲምፕል ስዑድያ ክንደይ ህዝቢ ኣለዋ 35 ሚልዮን ወላ 40 ሚልዮን ህዝቢ ኣለዋ
عبء عداقاي سلازي نسو إن جبسي عداقاي قد ساي سلازي مور أكسس نايت عداقا خراب انتو قينهم ناب كارتي إمارات كجبر لهم تخل كإنفوست جبر لهم تخل زيادة عداقا كم تقال لهم زخر ربحة كعب سلازخل كلت يوم دما نايك بحري دوباتون سلازلهم أبتم أي بحر كلت يوم بغلتيو ريزورتس كجبرو نايا توريزم بوتا كجبرو مدب سلازلهم نايك كلت يوم استراتيجي دما يكراديو سلازي إمارات تعاوت لهم زنبرت يوصوا له حاده كمزي إلو أبز كهيدو لزلو حانت أرتيكل واتي ألا من البات حلف كتبلو ريقم ما تخونيقم أبزي حانت أرتيكل انتايت بالواتي ألا مسيلكم كلتا أرتيكل سواتي أنا الله مجمر يا بزي أخن جمر ناي سعودية ناي قبسن رئيس لزلنا حانتي ناي إمارات مسيحيتي مثلني انتاي زبلي سعى قبسسي open to supporting Ethiopia's Red Sea access if water dispute softens قبسي بزعبا قداي ناي قيح بحري إثيوبيا ناب قيح بحر كتكدو تدلي زلا أكسس ناب قيح بحر كلوا تدلي زلا كتتحبابرات خليا بزعبات قداي ناي نيلن بزعبات ناي ماين مرقص ناتا كتكير انت خيلا ويون انت مريزا زبل زرباينا نسمى زلنا تاي ماريتي زربازي نمخانو انتاي نمباليو تتقيمهم لزلو انت ريلكا بتا ارتكل تاريخايو مجمريا تايمينغ نايت ارتكل تاريخايو ግብፂ ናብ ከምኡ ስለ ትኸይድ ዘላ ዝወፅ ኣርቲክል ኣይኮነን ናወጂ ገለገለ ሰባት ግብፃውያን ኤርትራውያን ይገፍዎ ኣለዉ ስለ ዝበሃል ዘለዎ ናብ ዓብ ጂኦፖለቲካ ክንቅይሮ ይንፈትን ነገራት ተፈላለየ ኣካይዳ እዩ ዘለዎ ስለዚ ግብፂ ምስ ስዑድያ ዘለዋ ምስ ኢትዮጵያ ዘለዋ ጉዳይ ኣብ ከቢድ ወጥሪ በፂሕሉ ዘሎ ዝኾነ ይኹን ኣንፈት ናይ ዓወት ድማ ብዘይብላ ብከምዚ ቁማር ክትፃወት ኣይትኽእልን እያ ንምዃኑ ከማ ነቲ ኢሎሞ ዘለዉ ናይ ኢትዮጵያውያን ክኢላታት ولا حنت ترجم زلو زرباونا يكونني اجين تايم زولوزي Kairos prepared to support Ethiopia's access to the Red Sea if Addis Ababa shows flexibility in the Nile water dispute condition. Ethiopia must draw plans for a permanent military presence on the coast. ስለዚ again ኣብዝውን ከይት የመረውን ትጉዳይ ተፈትሒሎ ስለዚ ታይም ዘሉ ዘሎ ኢትዮጵያ ኣብቲ ገባሕር ናይ ምርካብ ዕድላ ግብፂ ክትሕግዛ ከም ትኽእል ንሳ ግን ኣብቲ ናይ ኒል ዘለዋ መርገፂ ክትቅይር ኣለዋ ግን ሓንቲ ቅድመ ኩነት ኣላታ እታ ቅድመ ኩነት ድማ ኢትዮጵያ ነዚ ናይ ኔቪ ሓይሊ ባሕሪ ክሃንፅ እየ ትብሎ ዘላ ሓሳብ ክትኣልዮ ኣለዋ ናይ ሰላማዊ ኣብቲ ገባሕር ንክትረክብ ክሕግዛ ይኽእል እየ ትብላ ኣላ ግርብ እጂ ነዚኣ ኢትዮጵያውያን መዓት ሸር ገይሮም ለይ ኣለዉ ናይ ኣቤክስ ግብፂ ከመይ ጌራ ክትጉሕፈኩም ትደልላ ገለገለ ይብሉ ግብፂ ንሕና ለሚና ይኮና እንደልያ ዘለና ግብፂ እያ ትልምነና ዘላ ከምኡ በልዎም ዝኾነ ከም እንድሕር ኢልኩም ኤርትራ ይኮነትኒ ግብፂ ትልምና ዘላ ግብፂ እያ ንኤርትራ ትልምን ዘላ ኢትስ ኦልዌይስ ዘ ሴም ኬስ ንሕና ይኮናን ማይና ካብ ኢትዮጵያ ዝመፅእ ዘሎ ብጎረሮና ተታሒዝና ዘለና ብጎረሮም ተታሒዞም ዘለዎ ግብፂ እዮም ስለዚ ግብፂ እዮም ንኤርትራ ዝደልይዎ እምበር ኤርትራ ንግብፂ ትደልያን እያ ብፍሉይ ትደልየላ ምክንያት የብላ ካልኣይ እዚ ናይ ኒል ጥራይ ይብለኩም ኣለኹ ኢትዮጵያ ሲናርዮ እዩ ዝብለኩም ዘለዉ ኢትዮጵያ ብገለ መንገዲ ብጅቡቲ ድዩ ብበርበራ ድዩ ብኤርትራ ናብ ቀይ ባሕርን ተመፂኦም የስ ልኡላውነት ናይ ሃገራት ክድፈር እዩ እተን ሃገራት ድማ ክቃለሳ እየን ካባና ንላዕሊ ዝጉዳይ ድማ ግብፂ ኣሎ ምክንያቱ እቲ ናይ ኒል ሕቶናቱ ንሓዋሩ መፍትሒ ክረክብ ኣይኮነን ስለዚ እዚ ጉዳይ ናይ ልኡላውነት ናይ ኤርትራ ይኹን ናይተን ኣብ ከባቢ ዘሎ ሃገራት ንግብፂ ኣካል ናይቲ ኮር ናሽናል ኢንተረስት ናታ እዩ ኮር ናይ ናሽናል ሴኩሪቲ ሕቶ ናታ ሃገራዊ ድሕነት ናታ ኣብኡ ዝምርኮስ እዩ ስለዚ ግብፂ እያ ንኤርትራ ክትሕግዛ ትደሊ ወይ ምስ ኤርትራ ክትሰርሕ ትደሊ እምበር ኤርትራ ብፍሉይ ንግብፂ ረድኤት ናይ ግብፂ ትደሊ ይኮነትን ግን እዚ ክብል ከለኹ ሽርክነት ምስ ግብፂ ኣየድልየናን ይብለ ኣለኹም ዊኒዳ ሽርክነት ምስ ኩሉ የድልየና ብፍላይ ድማ ምስ ብልፅግና ሽግር ዘለዎም ሓይልታት ኩሉ ግዜ ንዓና መሻርክትና እዮም ብዘይገድስ ኣብዚ እዋን እዚ ስለዚ ነዚኣ ኢትዮጵያውያን ሸር ከብልዋ ነይሮም ተቀዳማይቲ ግን ሓይሊ ባሕሪ ክትሃንፁ ዘይትኽእሉ ተኮይንኩም ሰላማዊ ኣጠቃቅማ ናይ ባሕሪ ክንሕግዘኩም ንኽእል ኢና ይብለው እምባይ ዘ ወይ ግብፂ እንታይ ይገብሩ ክእሉ ንኤርትራ ሽምግልና ክፈጥሩ ክእሉ እዮም ክሽክሽምሉ እውን ኣይክእሉን እዮም ሓንቲ ክገብርዋ ዝኽእሉ ቅድሚ ሕጂ እውን ተነጊራ ንስዑድያ በጃኹም ነዚ ጉዳይ እዚ ከምዚ ጌርኩም ንምፍታሕ ሓግዙ ክብልዎም ይኽእሉ ስዑድያ ድማ ነቲ ጉዳይ ክትገብሮ ትኽእል እምበር ግብፂ ንኤርትራን ኢትዮጵያን ኣብ ጣውላ ከተምፅአን ኣይትኽእልን እያ ምክንያቱ ኢትዮጵያ ኣይትቕበሎን እያ ግብፂ ፀላኢትና እያ ስለትብል ብግብፂ ክሽምገል ኣይትኽእልን እያ ንቐፅል delivery proposal was conveyed to Ethiopian PM Abiy Ahmed and shared with Washington. U.S. role, President Donald Trump has expressed intent to mediate the Nile dispute. Impact, implicit warning, Egypt could leverage influence in Sudan, Somalia, Djibouti, and its naval presence in the southern Red Sea to block Ethiopia's access if the offer is rejected. Now,
ኣብዘንታይ ዝበሃል ዘሎ እቲ ጉዳይ ተሪእሞ ሽም ተረቂሐን ዘለዋ ግብፂ ንዓቢ ወይ እውን ኢትዮጵያ ናይ ኣፍደገ ባሕሪ ክንሕግዞ ንኽእል ኢና ብፍላይ ፅልዋናታ ኣብ ሱዳን ኣብ ፅልዋ ኣለዋ ኣብ ጅቡቲ ድሓን ዝኾነ ፅልዋ ጌራ ኣላ ኣብ ሶማልያ ድማ ሰራዊታ ትሰድድ ኣላ ኣብዘን ሰለስተ እዚአን ኣፍ ደገ ባሕሪ ንክንትረክብ ክሽምግል ክእል እየ ክሕግዝ ክእል እየ ፅልዋ ክፈጥር ክእል እየ ትብል ኣላ ኣብ ኤርትራ ይትብል ኣብዚ ኣርቲክል እዚኣ ግን ምስ ኤርትራ እውን ርክብ ከም ዘለዎም ከዓ ይጠቕሱ እሳቶም ስለዚ ምስ ኤርትራ እውን ርክብ ስለ ዘለዎም ከምኡ እቶም ብልፅግና ግን ሓንጎሎም ብኤርትራ ጥራይ ስለ ዝተመልአ ብኤርትራ ጥራይ ስለ ዝዝወር ቀጥታ ናብ ኤርትራ እዮም ተርጉሞም ኣብዚኣ ብዝኾነ ንብልፅግና እንታይ እዮም ኢሎሞ ዘለዎ ወይ እውን እታ ኦፈር ኣብዚ ንዶናልድ ትራምፕ ድማ እንታይ ይብልዎ ኣለዉ ኣብ ግብፂ ቀዳምነት ናቶም ናይ ማይ ጉዳይ እዩ ናይ ማይ ጉዳይ ስለ ዝኾነ ንዑ ክሰልጦም እዮም ዘልዩ ግን ኣብ ካልእ ነገራት ፍሌክሲቢሊቲ ከነርኢ ንኽእል ኢና ይብሉ ኣለዉ ዳትስ ዋይ ድማ ንግብፂ ጥራይ ኣሜንካ ምስ ግብፂ ዓብ ዲል ምግባር ሓደጋ ክህልዎ ይኽእል እዩ ኣብ ዝሓለፈ ቪድዮ ናተኢለ ነይረ ንስዑድያ ጥራይ ግብፂ ጥራይ ንበይና ተተኣማምን ሃገር ኣይኮነትን ስለምንታይ ግብፂ ናፅ ሃገር ኣይኮነን ግብፂ ግደፍ ናይ ኣሜሪካ ፅልዋ ዘለዎ ገለመለ ግደፍዎ ኢማራት ፅልዋ ኣለዎም ኢማራት ዓብ ፅልዋ ኣለዎም ግብፂ ስለዚ እቲ ምስ ኢማራት ዘለዎም ዋላ እኳ ይጎራፈጡ እንተለዉ ኢማራት ክትእዝዞም ትኽእል ሃገር እያ ስለዚ ከምኡ ክሳብ ዝኾነ ምስ ግብፂ ተረዳዲኻ ንበይና ንግብፂ ጥራይ ሓደ ዓብ ዲል ክትገብር ኣይትኽእልና ምክንያቱ ብድሕሪት እውን ክሃርሙካ ዝኽእሉ እዮም ዝያዳ ኣብዚ ጉዳይ እዚ ስዑድያ ቀዳምነት ዋላ ግብፂ እውን ካልእ ኣርቲክል ወፂኡ ነይራ ምፅልኩም ነይረ ንስዑድያ ያ ምስ ኤርትራ ዲል ንክትገብር ዝደፉ ዘለዉ ምክንያቱ ነቲ ኩነታት ጭዋዳ ዘለዎም ስዑድያ እዮም ይፈልጡ እዮም ሶም ስዑድያ ድማ ንኢማራት ካውንተር ክትገብራ ትኽእል እምበር ግብፂ ይኮነት ዳትስ ዋይ ሞር ንስዑድያ ዝደፉ እሳቶም እውን እዚ ኤርትራ እውን እንታይ ኢሉ ፅሒፉ ነይሩ the day Saudi Arabia drops neutrality እንታይ እዮም ዝብሉ ዘለዉ ኣብ 2018 ዝተገበረ ናይ ጅዳ ስምምዕ ስዑድ ዓረብያ ነቲ ኩነታት ኣማኺላቶ ነቲ ናይቲ ሽዑ ዝነበረ ስምምዕ ድማ ጋራንቶር ናቱ ኣብ ሓሲት ናቱ መን እያ ስዑድ ዓረብያ እታ ጋራንቶር ናቱ ኣብ ሓሲት ናቱ ስለዚ እቲ ጉዳይ እቲ ጠቕሊሉ ስለዘይተበተነ ስለዘይፈረሰ ዘሎ ማለት ኣብ ኩናት እያ ትኾን ኣለዋ ምትፍናን ጥራይ ዘለወን ስለዚ ስዑድ ዓረብ ኣብ መወዳእታ እውን ትፍትን ኣላ ነቲ ጉዳይ እቲ ናብ ሰላም ክትመልሰሉ ትኽእል ስለዚ the immediate trigger is a sharp increase in rhetoric from Ethiopia's reckless letter. ቀፃሊ ናይ ኩናት ጎስጓስ ዝገብሩ ዘለዉ ብልፅግና እዮም ስለዚ again መን ምዃኑ that's why ዲፕሎማሲ ናብ ኢትዮጵያ ዝግበር ዘሎ ነቲ ኩናት ዝቕስቅስ ዘሎ ናብ ኩናት ዝጎይ ዘሎ ንሱ እዩ the situation comes at a time when the UAE is expanding its footprint in Ethiopia through financial backing in one hand and an expansive weapons pipeline in the other እዚ ድማ ኢማራት እግራ ቁፅፅር ናታ ኣብ ብልፅግና ናብ ኢትዮጵያን ኣብ ተስፋሕፋሓሉ ዘላ ብሓገዝን ብረድኤትን እናመሰለበት ድማ ወታደራዊ ድጋፋት እናገበረት ናብቲ ኩናት ናይ ዳዕመ ሰሪዕ ድማ ዝያዳ ከም ዝሳተፍ ትገብሮ ዘላ ስለዚ ናብ ሱዳን ዘሎ ጥራይ ዘይኮነ ናይ ዓቢ ጠጠው ምባል ማለት ነቲ ኩናት ናይ ሱዳን እውን ጠጠው ንምባል ኣገዳሲ ስለ ዝኾነ ነዚ ጉዳይ እዚ ከዛረብዎ እዮም ስለዚ against that backdrop some observers have questioned with Riyadh whether why Riyadh has not taken a firm public stance. Among Eritreans, at least there is a prevailing belief that Saudi Arabia restrained its link to its role as a guarantor. The 2018 እጅንታዩ ኢማራት ነቲ ኩነታት እቲ ንኢትዮጵያ ሒዛ ኣብ ሱዳን ትገብሮ ዘላ ናብቲ ከባቢ ትገብሮ ዘላ እናርኣየት ስዑድያ ስለምንታይ ሓያል ዝኾነ መርገፂ ወሲዳ ኣንፃር ኣቢ ክትከይድ ዘይከኣለት ንዝብል ስዑድያ ክሳብ ሕጂ ንክልቲኦም ክትዓርቕ ትኽእል ሃገር ቦታ ዘለዋ ምዃና እውን ምግንዛብ የድሊ ስለዚ ዋላ እኳ ምስ ኤርትራ እቶም ናይ መብዛሕትኦም ክዛረቡ ከለዉ ኤርትራን ስዑድያን ዝበለፀ ዝምድና ዘለወን ስዑድያሲ ኣንፃር ኢማራት ምስ ኤርትራ ከም ዘላን ኣቢ ድማ ምስ ኢማራት ከም ዘለዎም ገይሮም ይገልፁ ተኾኑ ስዑድያ ግን ምስ ኢትዮጵያ እውን ኮኔክሽን ኣለዋ ስለዚ ንብልፅግና ክትእምነ ትኽእል ምናልባት እንተላ ስዑድያ ኢሎም እዮም ዝኣምኑ ዘለዉ ነቲ ሽምግልና ድማ ክትመርሕ ትኽእል ተኽእሎታት እንተሎ ኮይኑ ንሳያ ክትገብሮ ትኽእል ስለዚ እቲ ናይ መወዳእታ ፈተነታት ናይ ሽምግልና እውን ብስዑድያ ክግበር ትኽእል ኢፍ ሰላም ክመፅእ እንተኮይኑ ብዝኾነ ይኹን መንገዲ ኣብዚ ከባቢ ድማ ስዑድያ ጥራያ ከተምፅኦ ትኽእል ብፍቓድ ናይ ኤርትራን ናይ ኢትዮጵያን ማለት እዩ ኤርትራ ኩናት ኣይትደልን እያ ዘላ እዚ ርግፅ ነገር እዩ ብዙሕ ግዜ ነጊሮም ኣለዉ ግን ነቲ ኩናት ዝደልይዎ ዘለዉ ብኸመይ ጠጠው ከተብሎም ትኽእል ድማ ምግንዛብ ከደሊ እዩ ኣብዚ ለንቀነ ሓንቲ ነኖ እዚኣ ይኮነት ሓንቲ ኣርቲክል ኣውፅኦም ኣለዉ ዳርጋ ብልፅግና ብግልፂ ፀርፍን ምድኻምን ናይ ኤርትራ ከም ንቡር ገይሮም ወሲዶም እዮም እዚ ከዓ
من يزعرف بوليتيكا تسفاز غرتي the Asmara doctrine regime survival through regional fragmentation in the horn ناي ኤርትራ ስርዓት ክነብር እንድሕር ኮይኑ ኣብ ቀርኒ ኣፍሪካ ምፍርራስ ብምምጻእ ጥራዩ ከመይ ጌርካ ንሽተይ ሃገርና በልካያ ንሙሉእ ቀርኒ ኣፍሪካ ከተፍርስ ትኽእል ኢልካ ተኣምን ኢሉ ዝሓቶምሲ የለን ዶ ኮይኑ ዝኾነ ከም ንሪኦ ዘለና እቲ ጉዳይ ኣብ ልዕሊ ኤርትራ ማራ ሪዝንት ከምዚ ኣብ ቂምታን ሕርቃንን ቂምታ እኳ ከም ድሌቶም ሕርቃን ግን ኣለዎ እንታይ ይብሉስ ከብዚ Eritrea despite being small and economically constrained exerts disproportionate influence in the Horn of Africa. Its foreign policy is guided by survival doctrine, regime preservation through regional blah blah. So strong coherent neighboring states are ታይብ ዝብሉ ዘሎ መንግስቲ ኤርትራ ንእሽተዩ ቁጠባናቱ ድማ ድሩት ክነሱ ኣብቲ ናይ ዞባና ፅልዋ ግን ካብቲ ዓቐናቱ ኣፀቢቑ ዝዓቢ ፅልዋ ከም ዘለዎ yes you should recognize that ኤርትራ መልዓቕ ማለት ንጥፍኣትካ ምቅልጣፍ ምዃኑ ጥራይ ክርዳእኩም ኣለዎ ስለዚ ትኻሊ ዝብልዎ ዘሎ ናይ ኤርትራ ስርዓት ንክህሉ ኣብቲ ከባቢ ሰላምን ርቃትን ክህሉ የብሉን ናው ንሕና ንመንግስቲ ኤርትራ ንቃወመ ኤርትራውያን ብዛዕባ ናይ ዞባ ሰላምን ርቃትን በዓለ ድዩ ይፈልጥ ኣብ ጉዳይና ጥራይ ንግበር ስለ ንብል እዩ እምበር እቲ መንግስቲ ኣብ ኤርትራ ዘሎ ብዛዕባ እቲ ዞባ ብጣዕሚ እዩ ዝግደስ ሰላምን ርቃትን ናይቲ ዞባ ብጣዕሚ እዩ ዘገድሱ ግን ብግምጣሉ እዮም ዝኸሱ ኸዚኦም ኩሉ ግዜ ነቲ መንግስቲ ብግምጣሉ እምበር ገለገለ ኤርትራውያን በዓል ፈልጥ ዞባ እዮም ዝብሉ ወላ እኳ እቲ መንግስቲ ኤርትራ ንፅድቂ ኢሉ ይገብሮ እንተዘይ ኣሎ እቲ ንዞባ ዝግበር ዘሎ ናባና እውን ዝመፅእ ስለ ዝኾነ ጉዳይ ናይ ሱዳን ክንደይ ግዜ ተዛሪብናሉ ንዳዕ መሰረት ፋንድ ዝገብር ዘሎ ናይ ኤርትራ ንኤርትራውን ከውተኻስ ዘሊ ዘሎ ሓይሊ ንዓቢ ዘብል ዘሎ ንዞባና እውን ንዓና እውን ሓደጋ እዩ ኣብ ሶማልያ ዘሎ ንዓና እውን ሓደጋ እዩ ስለዚ እቲ ሓደጋ ኣብ ነብስኻ ከይመፀካ ከሎ ብውሑድ ዓቕሚ ብውሑድ ባጀት ነቶም ዝቃለስዎ ዘሎ ምሕጋዝ እቲ ዝበለፀ ስትራቴጂ እዩ ስለዚ ከምዚ ስለ ዝኾነ ይሳቶም ብኤርትራ ብጣዕሚ እዩ ቂምታ ዘለዎም ትፀገሞም እንታይ እዩ ስትራቴጂ ስለ ዘይብሎም ኣርሒቆም ስለ ዘይጥምቱ ሓውመም ዝተቓፀለ ከጥፉ ስለ ዝፍትኑ እምበር ኣርሒቕካ እንተጠሚትካ እቲ ሓደጋ በያሎ ትሪስካ በያሎ ቀልጢፍካ ስትራቴጂካ ክትገብር ትኽእል ኢኻ እቲ ናትካ ሽርክነታት ድማ ዘዋፅኣካ ትርኢ ኣብ ግን እዚኣ የብሉን ካብ ሎሚ ንፅባሕ ስለ ዝነብር ዘሎ ኩሉ ግዜ ኣብ መፈንጠራን ዕግርግርን ሽግርን ምስ ኣተወዩ ዳትስ ዋይ ድማ እቶም ናቱ ሚድያ እቲ ሻዕብያ ኣርሒቑ ዝጥምቱ ዝፃወቶ ዘሎ ገይም ክዋሓጠሎም ኣይክእልን እዩ ዘሎ ምኒን ክብሉ ድማ ይውዕሉ ንጎምሸትን ምኒን በቃ ምኒን ንዝኾኑ ፖለቲካዊ ኣካይዳ ኢና ንሪኦሎም ዘለና በቃ ደንግፁልና እምበር ካልእ ስትራቴጂ ካብዚ ቀፂልና መንግስቲ ኤርትራ እውን ነዚ ዝካየድ ዘሎ ናይ ብልፅግና ሸብዳዕዳዕ ብርቱዕ ዝኾነ መልሲ ቀፃሊ ዝህብ ዘሎ ስለዚ ነፍሲ ወከፍና ኸድና ሸር ክንገብር ክንክእል ኣለና ኣብዚ ናይ ሕጂ ዝብልዎ ዘለው ነጥቢ ብነጥቢ እዮም ክመሊሶምሎም እዚ ዝገብርዎ ዘለው ናይ ኩናት ጎስጓሳ በዋሳ ዝተገበረ መቐፀልታ ናይቲ ብተደጋጋሚ ክግበር ዝፀንሐ ካርታታት ናይ ኤርትራ ከም ዝናገበርካ ዝግበር ዝነበረ ኣብ ነፍሲ ወከፍ ወታደራዊ መመረቕታ ናይ ኤርትራ ሉላውነት ምድፋርን ኣብ ካልእ ቦታታት እውን ተመሳሳሊ ክግበር ዝፀንሐ ንዓና ጥራይ ዘይኮነ እውን ናብ ሶማሊላንድ እውን ዝተገበረ መርኣያ ናቱ ምዃኑ ፅቡቅ ጌራ ኤርትራ ገሊፃ ነይራ እዚ ድማ ኩሉ እቲ ዝገብሮ ዘሎ ናብ ኩናት ናይ ምኻድ ሕልሚ ከም ዘለዎን ንዕኡ ንምስላጥ ዝገብሮ ዘሎ ታክቲክ ምዃኑን ሕብረተሰብ ዓለም ክግንዘቦ ኣለዎ ከም ወትሩ እታ ንሕና ንብላ እታ ፅብቕቲ መልሲ ትወሃብ ዘላ ደስ እያ ትብለና ግን ጥራይ ናብቶም ዝምልከቶም እውን እንተዝስደድ ነይሩ እዚ ኣርቲክልስ እዚ ብጣዕሚ ደስ ምበለና ብዝኾነ ግን ክርእይዎ ዝኽእሉ ኣብ ቦታ እዩ ዝወፅእ ዘሎ መንግስቲ ኤርትራ እንታይ ይምልስ ኣሎ ክርእዩ እንተደልዮም ክርእዩ ይኽእሉ እዮም ግን ብወግዓዊ ኣይተሓበረና ምባል ከየመፅእ ትፈሪኻ ኣነ እውን ነታ ናይቱ ትዊት ገይረ ኣጉልዒ እቲ ነጥብታት ኩሉ ኣምፅየ ነይረ ብተደጋጋሚ ንሪኦ ዘለና እዚ ጉዳይ እዚ ብቐሊሉ ክረአ ከም ዘይብሉ ገሊፀ ነይረ ምናልባት ኣብ ኤክስ ከትኩም ሼር ግበርዎ ናብ ካልኦት ከም ዝበፅሕ ምግባር እውን ናይ ኩልና ስራሕ እዩ ዝኸውን ስለዚ ንመለስ ኣብቲ ናይ ኢትዮጵያውያን ዝግበር ዘሎ ኩነታት እንታይ እዩ ዝበሃል ዘሎ ኣብዚ ጉዳይ እዚ የሚያድነው ማንም የለም። እኔ የጌታቸው ረዳ ንግግር አይደለም እየተናገርኩኝ ያለው ሳዳም ሁሴን አያድነው ምናምን ኤርዶጋን አያድነው ምናልባት ባይደን ነው ባዳ ነው ምናምን ካዳ ነው ምናምን እኔ እሱ አይደለም መሬት ላይ ያለው ሪያሊቲ አብይ አህመድን መታደግ የሚችል መሬት ላይ የሆነ አንድ ፋክት የለም። በዚህ ምክንያት አብይ ሊድን ይችላል የሚል የለም። ወደረደ ንግግር የሚያውቀው ብቻ ነው የሚያውቀው። እኔ አውቀዋለሁ። ብሓፈሻ ከም ትሪእዎ ዘለኹም ኣብይ ኣሕመድ ኣብ ዓቢ ኩነ ፀገም ከም ዘሎን ዘጥሕኖ ከም ዘየለን ቀደም ጌታቸው ረዳ ምስ ኣእምሩ ከሎ ድዩ ዋላ ምስ ተጋሩ ከሎ ዝበለ እዩ ንዓቢ
زتحنو سبيهلن إردوغان يتحنو ولا قل يتحنو يلوم نيرم أتحكد ما حجية تخون زلا عبزت احنا كايلن كل سيناريو سر زلو نتفات كا نمكلت افيو زيغبر زلو يبلو بوتسيتو ابدما قدق سلا زيدلي زختلو زلو كلاتهم ኢትዮጵያውያን ጎሪ ሐምሉ ስለ ዘለው ይማጻገም ክልተኞችን የአማራ ክልተኞችን በዘር ላይ የጣበነ ሰዎች ረዳ በትሩ ጥሩ ይመስለኛል። ኢትዮጵያ መቼም ቢሆን በዘር ፖለቲካ ተከፋፍላ ዜጎቿን የምትበትን ሀገር አይደለችም። ይሄ ያልፋል፣ የሚያልፍ ዘመን ነው። አልፏል። ይሄን ጉዳይ ጠላውቱን ያለፈ ስለዚህ አብይ አህመድ ዲቫይድ ኤንድ ኮንከር ዝብል ስትራቴጂ ይኽተል ከም ዘለዎን ናብዚ ድማ ዕድል ክንበይ የብልናን ምክንያቱ እዛ ናይ ወልቃይት ትብል ካርድ መፅያ ዘላ ንኣምሓራን ተጋሩን ንምብላዕ ምዃኑ እዩ። እሳ ድማ ብግልፂ ኣብዚያና ተዛረቡላ ስምዑ እኔ ገባ ጦርነት እንዲቀር አለመፈለጉን 3 ዓመት በአማራ ላይ ጦርነት ማድረጉን ሳሊቤ ስታደርገው ነበር አይደል? ከም ትሪእዎ ዘሎም በዓል እዚ አልውላድ ዝበሃል ወላ መን ዝበሃል ባህላዊ ጾታ ኩናት ባህላዊ ጾታ ናይ ዝብል ዝነበረ ትማሊ ፈካር ሓደ ሰብ ሕጂ ድማ ምስ ብልፅግና ኮይኑ ሕግብግብ ክብል ዝቐነ ብልፅግና ናይ በወዳታ ካርዱ ምስ መዘዘ ኣይተዋሕጠሉን ብልፅግና ሲ ኩናት ጠጠው ክብል ኣይደሊን ይብል ማስ ጠጠው ኢሉ ይፈልጥ ንትግራይ ብፍላይ ሲ ዝገብሮም ዘሎ ግፍዒ ሲ ማስ ጠጠው ምስ በለ እዩ ሕቶ ግን ህወሓት ክወጥቁሉ ይደሊ ስለ ዝነበረ ምስ ብልፅግና የዋፅኣኒ ኢሉ ነይሩ ብልፅግና ድማ ንኩሎም እቶም ኣብ ጎኑ ክስለፉ ዝደለዩ ተጋሩ እቶም ናይ ማንዳታት ድብልዎም ንሳቶም ማለት እዩ ቤላ ገይሩ ፀፊዕዎም ዘሎ መስሓቅ ኩሉ ገይርዎም ኣሎ። ስለዚ ናልካ ኣቢ ኩሉ ግዜ ንፀላቱ ዝሕብር መራሒ ምዃኑ ምግንዛብ የድሊ ታገይ ማብዝላ ተይሎም ፅሒፎም መስለኩም ኣብዚ እቶም ካድረታት ናቱ ኤግዛክትሊ እዚኣ ታገይ ማብዚ የስምረት ፓርቲና የአብን እዚ ናይ ኣምሓራ ፓርቲን ናይ ስምረት ፓርቲን ናሓትዶም ክበኣሱ ጀሚሮም ይብሉ እዚኣ ድማ ታቀንዲ ገይም ናይ ኣቢ እያ እዚኣ ኣብ መወዳእታ ንኣምሓራ ንትግራይ ማንዋት ሒዝካ ናሓትዶም እናተጨፋጨፉ ክነብሩሉ ስለ ዝደሊ እዚኣ እታ ፕላን ናቱ ነይራ ሰሜን ናሓዋሩ እናተቐጣቐጡ እናተባልዑን ክነብሩ ስለ ዝደሊ ኣብኣ ተሓቢኡ ክነብር ዝደሊ ዝመስሎ ነይሩ እቶም ንሶም ንሱ ኣብ ትሕቲኡ ዘለዉ እዮም ዝባልዑ ዘለዉ ይተረድኦን እምበር እቶም ካልኦሲ መመንገዶም ሒዞም እዮም እቶም ኣብ ትሕቲኡ ዘለዉ ኣብቲ ብልፅግና ዘለዉ ንሳቶም እዮም ክባልዑ ዝኽእሉ እዚ ድማ ንኣብይ ኣሕመድ መሊሱ ሽግር ናቱ ከም ዝዓቢ ዝገብር እምበር መፍትሒ ናይቲ ፀገሙ ክኾነ ዝኽእል ኣይኮነን ብዝኾነ ብኩሉ መንገዲ ተመሳሳሊ መረዳእታ እዩ ዝመፅእ ዘሎ ኣብዚ እውን ስምዕዎ ብብዙሕ መንገዲ ሓደ ዓይነት ዘረባ ኢና ንሰምዕ ዘለና መንግስቲ ፌደራል ማለት ኣብ መንጎ ትግራይን ኣምሓራን ዘሎ ሕዚ እውን ፅቡቅ ዘይኮነ ርክብ ዕርዩ ክጋደድ ክንታኮስ ክንዋዳእ ናብ ከምኡ ደረጃ ክዓብን ንሱ ንዝደልዮ ረብሓ ክጥቀመሉን ሓሲቡ ክኾን ስለ ዝኽእል እዚ ብልቢ ክረአ ኣለዎ ዝብሉ ኤግዛክትሊ ብልፅግና ተወታኻ ትብሎ ኣብን ህዝቢ ወፅኡ ዝህበሉ ዘሎ መግለፅማ ልኡኽ እዩ በቃ ናይቲ ፕሮጀክት ሓደ ኣካል እዩ ስለዚ ኣነ የለኹን እውን ክብል ማለት እዩ ተረዲኻ እንደለኻ ኣነ የለኹን ከምዚ ወይ ኣብኡ ተሎ ከዓ ነቲ ምስኡ ዘሎ ምስቲ ስርዓት ተጣቢቑ ዘሎ ናይ ኣምሓራ ፅንቀተኛ ሓይሊ ከምዚ ይገብረልኩም ኣለኹ ንማል እውን እዩ ዝኾነ ኮይኑ ግን እቲ ትኩረትና ክኸውን ዘሎ ኩሉ ግዜ ናይ ምፍፃምን ናይ ምጉዕፃፅን ኣብ ልዕሊ ትግራይ ናይ ጥፋኣት ፕሮጀክት ናይ ምቕፃልን ተኽእሎ ዘለዎ እቲ ስርዓት እዩ ብልፅግና ዝበሃል ስርዓት እዩ ስለዚ ኡ ትኩረትና ክኸውን ዘለዎ ርኢኻ ሓደ ግዜ እኮ ምስ ቶሚኻ ትብሎም ቶም ወሪዶም ቶም ናህና ኣካላት ክኡ ከይዶም ምስኡ እንትላዘሩ ጌጋ እዩ ብከምዚ ዝመፅእ የለን ብሓፈሻ እቲ ተጋሩ ወሪድዎም ዘሎ እዚ እዩ መንግስቲ ኮይና ሕቶና ከይገደፍና ኢና ንፈትሕ ምዕራብ ትግራይ መምላስ ዘይመምላስ ተመዛበልቲ ምምላስ ዘይመምላስ ተመዛበልቲ ምምላስ ማእኸላይ መንግስቲ ተቃውሞ ነይርዎ ይፈልጥን የህወሓትም እዛ ዘረባ እዚኣ ነዚ ሺት ስቶርም ያምፅኣትሉ ዘላ ዓብይ ፀርፍን ውርደትን ያምፅኣትሉ ዘላ ፌደራል መንግስቲ ፀገም ኮይና ይፈልጥን ይብል ዝነበረ ፀገም መን ምዃኑ ገፅካ ትርሓቅ ዝብልዎ ብዙሓት እዮም ዘለዎ ግን ዋላ ካብ ካልእ እውን ምክሪ ክመፆ ጀሚሩ ኣሎ ሳይ ኣሰንቢዱኒ ክብል ፖለቲከኛ ጃዋር መሐመድ ገሊጹ ኣሎ ኣብቲ ኣብ ቀረባ እዋን ጀነራል ጻድቃን ገብረትንሳኤ እቲ ኩናት ኣብ ሓፂር ግዜ ክንውድኦ ኢና ምባሉ ዝጠመተ ፖለቲከኛ ጃዋር መሐመድ ብትሪ ነቂፉን ተንቲኑን ኣሎ
ጀዋር ኣብ ዝሃበሪቶ ጀነራል ጻድቃን ሓደ ካብቶም ዝበለጹ ጠቢባን መራሕቲ ሰራዊት ኢትዮጵያ ምዃኑ ብምጥቃስ ሓሳቡ ዝጀመረ ኮይኑ እቲ ኩናት እዚ ኣብ ሓጺር ግዜ ክውዳእ ምዃኑ ምዝራቡ ግን ከም ዘሰንበዶ ይገሊጹ። ጀዋር መሐመድ ኣብ መብርሂኡ ኩናት ብቆፀሮ ክጅመር ይኽእል እዩ፣ ብቆፀሮ ግን ኣይውዳእን ክብል ይገሊጹ። ኣብ ዓለም ሓጸርቲ ክኾኑ እዮም ተባሂሎም ዝተጀመሩ ውግኣት ኣብ መወዳእታ ግን ዘስካሕክሑን ነዋሕትን ኮይኖም ዝተዛዘሙ ውግኣት ከም ዘለዉ እውን ከም ኣብነታት ጠቒሱ። ንኣብነት ጆርጅ ቡሽ ንኣሜሪካ መሪሑ ናብ ኢራቅ ምሳኣተወ ነቲ ኩናት ኣብ ሓጺር ግዜ ከም ዘብቅዑ እኳ እንተገለጸ እቲ ኩናት ን20 ዓመት ዝጸንሐን ትሪልዮናት ዶላር ዝግመት ዋጋ ከም ዘኽፈለ ነዘኻኺሩ። ብተወሳኺ ፕረዚደንት ሩስያ ቭላድሚር ፑቲን ንርእሰ ከተማ ዩክሬን ኪየቭ ድሕሪ 2 ሰሙን ክቋፅራ እያ ብምባል ነቲ ኩናት ከም ዝጀመረ ጠቒሱ። من أين نزلنا؟ أخوينا زلفوا زلوا ساتهم يوم. أنا أسير نحفزك نجددك سراويت بدحيت كون كبتيت نوقعها كونا وج متاو تملوز بهالمسير لازم بر نور ودخله نبذل على درجة بس يحزلوا نعدلوا على والنت يتدفيروا زلوا زوج ده يزيون نبي 5 بصحنا يفلتن لا إثيوبيا لو على ويجزات مدفاريو عدموا له حزنا نتفايلوا من طفوا زلوا كم تري وزلهم نزات أمدو كم قريد فرهاد سبزي كابت أمدو كم زي حدم سبايرا خنانه بحفشا ግን እቲ ኣብ ትግራይ ዘሎ ነዚ ይመስል ኣብ ልዕሊ ኤርትራ ዝግበር መጥቃዕቲ ናይ ትግራይ መጥቃዕቲው ናይ ትግራይ መጥቃዕቲው ናይ ኤርትራ መጥቃዕቲው ናይ ኣምሓራው ተማሳሊ ከምዚ ዓይነት ስምረት ተዋዲዱ እዩ ናይ ብልጽግና ፍንጫ ክስበር ዘሎ ብናትና ርዲት ድሕረ ሲስፋየር ዝበሃል ኣይስርሕን እንቶም ናይ ደገ ላእኽቱ ተኣማሚኑ ሲስፋየር ኢሉ ዝውላዕ ዘሎ ሓዊ ፖለቲካል ሶሳይድ ንባዕሉ ለብሊባ ክተጥፎ ኣለዋ ክሰናወት ኣሎ ስራሕ እዚ ትብዓትን ጅግንነትን ምትእስሳርን ጽምዶም ምጥንኻርን ዘድሊ ትኽክል እዚኣ እታ ጉዳይ ቀስ ብቐስ ድማ እናፀረየት እያ ትኸይድ ዘላ ኣብ መወዳእታ ብዛዕባ ምርጫ ጥራይ ዝበሃል ዘሎ ተጋሩ ኣብዚ ምርጫ እንታይ ክገብሩ ይግባእ ንዝብል በኣ ጌርና ንውድእ ዝተፈላለዩ መለኻኽታን መትከልን ከም ዘለዎም ፍለጥ እዩ ተሞ ትግራይ ዘለዉ ውድባት ኣብዚ ግን ሓደ ዝኾነሉ ካብ ግዜያዊ ምሕዳር ጀሚሩ ኩሎም ውድባት ክትብል ትኽእል ኢኻ ሓደ ኮይኖም ድምፂ ዝኾኑ ኩነታት ተዓዚዩና ኣለና ነዚ ሲዑ እውን ፍለቅ ኣብቲ ማሕበራዊ ሚድያ ብዙሕ ግዜ ከም ንብሎ ኣብቲ መሬት ወሪድና እኳ ንምደሳስ ዓቕሚ የብልና ግን ኣብቲ ማሕበራዊ ሚድያ ትሪኦ ሕዚ እውን ተፈላለይ ከም ዘሎ ኮይኑ ግን ኣፈላላይ ክትፈጥሩ ለብ ዘይግባእ ሓደ ኮይንኩም ክትከደለኩም ዝብል ሓሳብ ኣሎ እስካሁን ኣብቲ ማሕበራዊ ሚድያ ካፅሓፍከ ሓደ እዩ ንኣብነት መረፃ ክተወግደለኩም ዝብል ከም መፍትሒ ወሲድካ ይድኻ መረፃ ይንቅበልን እሱ በሉ ዝብል መሬት ትግራይ እወ እንታይ ብለካ ኣለኹ መስለካ ኩነት ኣቕምጡ ኢልካ ትልሃ ቅድሚ ኩነት ኣቕምጡ ኢሎም ኣለኹ ንምንታይ ቅድሚ ኩነት ኣቕምጡ ዝብለካ ዘለኹ መስለካ ኣብዚ ከምዚ ዝመስለ መሬት ትግራይ ዝጎብጥ ናይ መረፃ ኩነታት ተተሳቲፈን ዝኾነት ፓርቲ ዝኾነ ውልቀ ሰብ ትግራይ ተተሳቲፉ ኣፍልጦ እዩ ዝዎ ዘሎ ቅቡል እዩ ዝገብሮ ዘሎ ተረዲኻ እንደለኻ ስለዚ ናይ መጀመርያ ስጉምቲ ኣብ ከምዚ ዝመሰለ ልኡላውነት ናይ ትግራይ ኣብ ዝብሕት ኣብዚ ትግራይ ናይ ትግራይ ጥፋኣት ኣብ ዘሳልጥ ተግባር ክሳተፉ ኣይብለን ኢለና ኩለዋ ክንኣቱ ኢና ኢለና ዝነበራ እውን ደግምና ክንሪኦ ኢና መረፃ እውን እኮ ኢለና ኣለዋ ኣይኮነ እንዲ እዚ ልክዕ እየ ዝብለካ ናይ መጀመርያ ስጉምቲ እሱ ካብኡ ቀፂሉ ኮፍ ኢልካ ምዝራብ ክህሉ ዘለዎ ማለት እዩ ስለዚ ታይለን ከኣትዋ ታይለን መሬት ትግራይ ያው ዝቆርስ መረፃስ ኢንዶርስ ክገብራ ክኸውን ይብሉን ዘነ መጀመርያ ስጉምቲ እሱ ክኸውን ዘለዎ ማለት እዩ በቲ ተጀሚሩ ዘሎ ተረዲኻ እንደላ ከምዚ ንሪኣ ዘለና ኢና ጉዳይ ናይ ትግራይ ሕጂ መቸም ትሕንፍሽፍሽ ክቕፅል ስለ ዘሎ ናብ ኤርትራ ክንሰግር ኢና ናብ ኤርትራ ክንሰግር ከለና ሎሚ ብሓደ ጉዳይ ኢና ክንሰግር መጀመርያ እሱ ድማ በዚያ ክንጅምር We Eritreans condemn the Egyptian government that is committing crime against Eritrean refugees. They are taking advantage of our young women by raping them and extortion. Being an immigrant is not a crime. Migration is a human right. Refugees should be protected and supported. Not ናይ ብሓቂ ዋዕሮ ዝኾነት ሓፍትና ከምዚ ዓይነት ካምፔይን ኤርትራውያን ኣብ ግብፂ ብዙሕ ፀገም የጋጥሞም ከም ዘሎን ድምፂ ክንኮነሎም ካብ ዝግበር ዘሎ ፃውዒት ዝተበገሰ እዩ ኣነ እውን ነዚ ናታ ርጡብ ዝኾነ መልእኽቲ ኣብ ኤክስፖስ ገይረ ነይረ ከድኩም ሸር ግበርዎ ንማሕበረሰብ ዓለም ንኽፈልጡሉ ነቲ ጉዳይቲ ዝግበር ዘሎ እቲ መንግስቲ ግብፂ መጀመርያ ፈሊቱ ትክክለኛ ስጉምቲ ንክወስደሉ ፃውዒት ንገብር ስለምንታይ ንስደተኛታት ምግፋዕ بحق استقلكلي بعالم لخاوي حق استقلكلي سلازي قبل نزقبر كتحزو تخليخا بحقاو من قدو كتحزو بقبو من قدو كتحزو تخليخا كابا حليف كاغن الناس رات اخا محاز كبيديو عبزو قدايزي
ولا መንግስቲ ኤርትራውን ዝኾነ ይኹን ስቴትመንት እንተዝገብር ነይሩ ደስ ምበለኒ ግን ነዚያ ቅድሚ ምባለይ ነዛ መንግስቲ ኤርትራ ዝበልኳ ዘረባ ዝበሉ ሰባት ኣለዉ ግን ሓንቲ ቪድዮ ድማ ሰሚዐ ኣለኹ ምናልባት ነገር ሓደ ግዜ ካብ ንርዶ ወፃኢ ስለ ዝኾነና ዘሎ ከመይ ጌርካ ሰብ ክትሕግዝ ትኽእል ከማን ከቢድ እዩ ሰላምን ፍትሕን ረህዋን ኩሉ ግዜ ንዓኻ እንዳተመንኹ ያ ሸባብ ካይሮ ኣብ ካይሮ ዘለኻ መንእሰይ ናይ ኤርትራ ሎም መዓልቲ እንታይ ክብል ደልያ ሸባብ ከምዚ ኩላትና ንሪኦ ዘለና ብኣካሉ ናብኡ ስለ ዘለና ኩላትና ማለት እዩ ከምዚ ኩላትና ንከታተሎ ዘለና ዘጋጥም ዘሎን ዝበሃል ዘሎን ኩሉ ብሓንሳብ ብዛዕባ እንታይ ክብል ደላና ያ ሸባብ ብዙሓት ከማን ያኒ ርእቶኻ ይሃብካን ሌሽ ወምሽ ዓርፈ እሽ ትብሉ ሰባት ኣለኹም በስ እንታይ እቲ ኣነ ሎም መዓልቲ ክብሎ ዝደሊ መጀመርታ ንሕና ከም ኤርትራውያን ንበይንና ይኾና ናብዚ ካይሮ ዘለና ወይ ከዓ ኣብዚ መሬት ግብፂ ዘለና ከም ስደተኛ ማለት እዩ 10 ገለመለ ሚልዮን ስደተኛ ኣብዚኣ ናይ ስደተኛ ትብል ባቡር ብሓንሳብ ተሰቂሉ ኣሎ ስለዚ ኩላትና ኣብዚኣ ባቡር ክሳብ ተሰቂልና ዘለና ከዓኒ ዝመፀ ሽግር ዝመፀ ግፋ ዝኾነ ይኹን ካልእ ዝተፈጥረ ተርእዮታት ብሓንሳብ ምስቲ ከማና ናይ ሓባር ሽም ዘለዎ ስደተኛ ብሓንሳብ እዩ ዝመፃና ብሓንሳብ ክመፃና ከዓ ንሪኦ ኣለና ሕጂ ኣብዚ ዝትግበር ዘሎ ወይ ከዓ ኣብቲ ባይታ ዘሎ ዘይፍትሓዊ ዝበሃል ነገራት ዝግበር ዘሎ ገሊኡ ሓቂ እዩ ክእረም ዝግብኦ እዩ ገሊኡ ከዓ ሸማር ወከስበራ ዝበዝሖ እዩ ቀመማት ንዝተፈላለየ ፖለቲካዊ ምስሊ ሂብካ ካልእ ናይ ውሽጥኻ ካልእ ሕማማት ሓዊስካ ነቲ ዘሎ ኣብ ባይታ ይቐርብ ስለ ዘሎ ተደራቢ ሽግር ይመፅእ ኣሎ ተደራቢ ሽግር ኮይኑ እዩ ክመፅእ ምክንያቱ እቲ ዘሎ ፀገማት ኣብ ባይታ ብዛዕባአን ጥራይ ተዛረብና ብዛዕባአን ከዓ ፍታሕ እንተናደና እቲ ዝበለፀ እዩ ከም ዝብል ሓሳብ እዩ ዘለና ኣነ ሽግር የለን ማለት እዩ መቸም ከምዛ ዝብላ ዘሎ ያ ንመን ከም ትሓምን ከማን ኣሸጋሪ ኣብዚ እዋን እዚ ሽግር የለን ነዚ ክንሕግዞም ክንብል ኣብ ካልእ ፀገም ከይንእትዎም ድማ ንዝብል ዘረባ ድማ ቅቡል ዘረባ እዩ በቲ ኮይኑ በቲ ንሕና መቸም ትዝካለና ጌርና ኣለና ግን ብዝኾነ እቲ ጉዳይ ኩሉ ግዜ ክልተ ገፃት ሒዙ ስለ ዝፀንሕ ዘይሓገዝኩ ኢልካ ትሸቕረር እሞ ድሓርካ ምስ ሓገዝካ ድማ ካልእ ፀገም ከይትፈጥርካ ትፈርህ ሕልኽልኽ ዝኾነ ግዜ እዩ ኣብ መወዳእታ ደረጃ ስለ ዘለና ሚኒስትር ጉዳያት ወፃኢ ሃገር ኤርትራ ኣብ ኣቶ ዑስማን ሳልሕ ማለት እዩ ኣብ ናይ ሃይ ሌቨል segment on the 61st session of the Human Rights Council ድምፁ ናቱ ከም ዘስምዐ ዝገልፅ ሓበሬታ ብመንገዲ ኣቶ የማነ ገብረ መስቀል ወፂኡ ነይሩ ማለት እዩ እዚ ሂማን ራይትስ ዝበሃል ሓደ ካብቲ ቀንዲ ተፃባኢ ፋክተር ናይ ኤርትራ ኮይኑ ዘሎ እዩ ኤርትራ's vision is clear. We firmly committed to building a prosperous and self-reliant nation in which foundational rights and freedoms, including the right to development, are promoted, protected, and respected. Na Ertra definition IT human rights bill sabat مثل ناي بناتنا من قد defines قبرنا يمينا مثل رسوس نفس مركوسا زبل أمرنا يكون طبعا سلزلنا دما كل تنقبره تقطعتنا بعلنا معبيلنا نهزبنا نخل لزبي بزتمع عراري من قد كنبوينا نفتلنا بليو زي ما قد زلو هذا جزيجن تنسخات دليو ونسخات حسبه كي قبل وصل زغلو تنقر يخبد مالتيو نغتر كانت إرترا بلانا مالتي كم جمرت على كعتز نبر كنترول كنقبرو تي سلست أربعة تقيدم كم جمرت مس إسرائيل كلامي إنسان مالتي مسوم de Catreve e non che ama se qua curtira e non che ma sa poltosisa de Catreve vero e non che plano di trama de partiamo de roso e non che هنوك دي أبزي أنا لو معلتي زنبرت يكون حدا معلتا قدم بيلي يجن سمعوا تعمي حياة سرح نيرو مالتي بلاس يا فيش عد حويسو لحركة موداتا إسراك من ترترفو يوم ناي كيك ستيب تحويسهم لك زبز حقن بحقرات كانت إرتراي زغلت نير توتا لك بلان ستيت كنسعر بلاس تي زنبر نايتي نايبيجا كنت أرب مالتي لك بلان كا ناتي بلانا موداتا سبرينت لكع مالتي قرب أفتا 800 متر أب كمجي حوسي إتوز ولا ترجع رهيبن ودي غنيرة أنت ريخايو أفتي فيديو مالتي كومبلين يكونن لكع حقي زيا كومبلين يكونن زجهري وتيو هنوك أبي الله مسيلكم أبزيا
سيدوليت de Caturebe e non che ama se guagurkira e non che masa poisa de Caturebe lero e non che mubani grubi tama se patiya mate gruzo e non ابزي كنتن اقدم ابيلا نسكلا يدحينو سلازي انا ريايا تا فيديو ناي بحكي ازغيري وصيو سلازي زمصو عوت ناي بحق نفع مخانو ولاتي كندي كومنت كندي بوست بزعبور ينيره سلازي امينا كالنا ثانك يو هنو كم نعي مالتي لك وديغا نيرتا ما نيغرو سعد فنو غينا مالتي لك اجن مسعاري تسعيري مالتي لك ابزمنتها ثانك يو هنوك تنا ار تي في فيديوهات كتري والله ممكن تصير كوينو كتصبق واو اتس بيوتيفول سو كونتينيو وذ ذات هذا غزي الكاميرا كم زي كونت تصقم ምናልባት التكاب ساتلايت دماتي ايمجسي دبلاشو but anyway اغراوت ጋንታ ናይ ኤርትራ ሎሚ ብዙሕ ዓወታ የምፅአትን ግን እቲ ውድድርና ቀፀለ ይኸይ ስለ ዘሎ ኣብ ድሓን ዝኾነ ሬንጅ ስለ ዘለዎ ክዕጉሱና እዮም ኣብ ገለ ፖይንት እናበልኩ ናይ ሎም ሓሳብ ዝጉዳይ ላይ ግበሩ ሼር ግበሩ ይጠቕምን ሓሳብኩምን ግደፍ እናበልኩ ምዝያ ክገድፈኩም አልካም ጉዕዞታት በዲህናዮ ኬድና ኮንቲ ወራራቶ ብትብዓት መኪትና ንኹም ረሓታውን ሓመድ ቀየርና ጀምር ቃልሲ ኤርትራዊ ዛዓት ልዕሊ ኩሉ ስዒራ ሓድነት ጀምር ገድሊ ኤርትራዊ ሓቦ ልዕሊ ኩሉ ስዒሩ ዓደቦ